سلام كم يتوعلو زخبركم تخاتل تفنو إيري تيفي نلومي حاموس عسر تتحساس فرق معالتن فرقان زتلالو زينا وشتن وطان حيزلكم قريبا لخو كسافة سامم سانا غطان حبو خبر زعدم شام تولدي فلما أرست زينا عب معقاب بهلا ورشا ترى كله أكاد حبرة السبك عزز مزخاخر غريبو عب نوزب حقاز بغعات كالات محبرة أقول قلت المعبال استخيرت عري عقابو تسيب ترخيبو أبن أصدب السنعفة زتت أيسا عليتي تقوم السدرابيتات زت قبل لندقف أمن نابرون لو تخمزمت قليسا تشاينا بالعلق التاو مهرتي نبيت أستراليا توسخك أرز كم زو السنة حبيرا أبغانا بستخير بريزيدنت أمريكا بريزيدنت نانا أكوفو دادو داق ما يتعويدو سراويت قبتي بزكاير فوليس الرحيت بوحدو 4 شبران كم زغتل أفريقيا أب معقاب بهلا ورشا ترى كله أكل حبرة السب كعزز مزخاخر قريبهم وكيل إيرينا نازريت بين زدالو توزينا وتصاب ياقوب قبرة نسائي كغروي أب معقاب بهلا ورشا ترى كله أكل حبرة السب كعزز كم زقبا أب زومم أكل كوابي تدعر أولوسن حمبرتن أب زركب سنة انتاو بوتاتات بتشعتت حساس عرز زكاير آبالات كفلي بهالن سبورتن أزخاخيروم أبتي أم حدار زوبا ماكل أتو فساي هايلون استساتفو عدت بأبالات ماكلاي بيت صحفت كومشن بهالن سبورتن أب مرمر سنة انتاو رشان معك أب أسراتن زتوكرا مبرهي تواهيبوم سنة انتاو رشا مجلس سلطانن مننتنيو زبالة حلافة كفل بهالن سبورتن زوبا ماكل أتو اندرياس أسمروم أبتو زوبا جنازي تبتحو حيال سنة انتاو أسرات زلوم بوتاتات كم زلو بمبره نزن معك أبن ناب متأول الرثات نمسجارن ملا حبرة سبترو كتأوت تأويعهم أبزوبا ماكل زتفعل ليو ناي كرسي بوتاتات اللو بمزنعتون هجروا بيت مذكر حيزو اللو يمكن هنا انتينا نقول لنا مس زملكتهم ماكلات بمخان مجمريا اتزولو خنا لليو مسللنا يا خاني افلطنا خنا عبي افلطنا يتهزبون بومتن عبي زياده نمعقابون مقصال ولدታት كان مسغغارن متان كسرحالني أبالات مرمر سنة انتن سنة سبن مسنا سنة انت بوتاتات مللاين أسراتو مفلاتن معقابون أقدا سنة عزوز مخانو أبو كومشن بهالن سبورتن إيرترا كيلا مرمر سنة انتاو ورشا دكتور تقاي مدين أفليتوم معقاب بهلا ورشا بقدامنت كسرع زلو عمام مخانو استقاسة دكتور تقاي إيرترا بحافشا بزيجبت أنرقعون ورشاتاتن كرستاتن هابتام مخانا بمقلات نزيئن بقبو ألالي خان سنير كان معقابهم نحر أكال ترايزي قدف هاقراو عمام كمزوخنا أنا تسيروم أب نوزب حجاز زرقحن بقعتن تكالات محبرة وأقلقلوت نمرقات زت خير تعري عقابو تسيد كم ترخبو نبرتي حابيرم أبنوس زباهم مسرتا وأقلقلوتات سلستوادد اللهم بقربان بزي هالكن يتقام خمزة لو استغسو وهاب تريتهم كتسال نتن موحاس زك عالم كم زقبرو قليسهم أبتنوس زبا كاب مواله تسانات كساب كالاي درجاز تزرقحا 30 شوعة تكالات تمرتي كم زلوا كوما هوسبيتال زركبوت تشعت تكالات عنا بركت زبالة بروجكتات توري ستماي أقلقلوت إلكتريك أقلقلوت تنقص مسمر تليفون نعدتات زراخب نحمد سرقياتات عسرت حالة ديقاتاتن راهياتاتن كمون أحداريت بيت تمرتي زتقالل محبرة أقلقلوتات كمزلو تصاب من محدارتن الزبا ينتصر مس من كل قال تحستو تحت بايتاو ماي أب قل خبابيتات نزقات شجر توري ستة ماي نمكلالن مفتحن سعرتاتي كايد كوانتلو أدمع وفري كم زحتت زت قصتو مهابتريتهم متصبين بسوطراتن حراساتن نمسقان نمسرحن زت تحزة مدب نمعوات قد كم زبركتو أرقاقيتهم أتوم نبرتي أم موداتا كبابيهم نملمعن تسقماتهم بعقمهم نمكلالن بعتب كسرحهم مصنحهم بمحبار نبرتي من محدارات كابي جلاس عشرة عد أري شبغن عد عمرن أب مسمر حجاز عد عمر زجبر وفراتات نايز أبنت كم زخنة أبريهم أستات سوسا شحن برت زلوان أصزب حجاز كابتشعت نوز زباتات عن سبايام طعنا زيغاتات بحفشا نياديتات دما بفلاي نمو حاسب زكاير زلو تعري أب ممحدار كابي إنجل نوز زباقل على تركب مدبر طعنا زيصنحا حسرتات نمملا يسرح اللهم حلافي تا مدبر طعنا تحقاقاز نرس علي رمضان إيرينا بزهاب وحبريتا أبتا مدبرن كساب رحو كابيتات بمنقصقاسن سالا زوهاب أقلقلوتاتن زكاير قوسقاساتن تريوت محلال افتحماماتن متن موت عدن هتسانن إنانا كي خمز متسا قليتهم
ተገልገልቲ ብወገኖም ኣብታ መደበር ጥዕና ዝረኽቦ ስሉጥን ጽፉፍን ኣገልግሎት ምስ ዝወሃቦም ኣስተምህሮታት ተደሚሮም ኣፍልጦም ኣብ ዘመናዊ ሕክምና በሪኹ ካብ ጎዳእቲ ልምድታት ተገላጊሎም ጥዕናኦም ውሕስነት ረኺቡ ከም ዘሎ ኣብሪሆም መደበር ጥዕና ኢንገል ክትትል ቅድምን ድሕርን ሕርሲ ውህድ ፍወሳ ትሕቲ 5 ዓመት ህፃናት ኣገልግሎት ምኽርን ወለንታዊ መርመራ ደምን ከምኡውን ክታበት ኣደን ህፃንን ዘጠቓልል ኣገልግሎት ትህብ ምምሕዳር ከባቢ ኢንገል ኣብ ምግፋፍ ዓሳ መጓሰ ሕርሻን ንግድን ዝነጥፉ ልዕሊ 2,000 ነበርቲ ኣለዋ እዚ ኣገልግሎት ቴሌቪዥን ኤርትራ እዩ ናይ ሰዓት ዜናታት ይቕጽል ኣብ ንኡስ ዞባ ሰንዓፈ ብጥሪት ዝተጣየሳ ኣለይቲ ጽጉማት ስድራ ቤታት ዝተገብረለን ደገፍ ኣብ መነባብሮን ለውጢ ከም ዘምጽእ ገሊጸን ወኪል ኤሪና መሐመድ ኣይፈራሕ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሰንዓፈ ብዝመረጹ ዓይነት ጥሪት ዘጣየሰን ጽጉማት ዝኣልያ ስድራ ቤታት ዝተገብረለን ደገፍ ኣብ ዕለታዊ መነባብሮአን ከም ዝሓገዘን ገሊጸን ነብሲ ወከፈን ብዋጋ 10,000 ናቕፋ ከብቲ ወይ ጤለ በጊዕ ዝተጣየሰ 19 ስድራ ቤታት ነተን ጥሪት ብግቡእ ብምክንኻን ነፍሰን ክኽእላ ደቀን ከምህራን ክሰርሓ ዘለወን ድልውነት ብምርግጋጽ መንግስቲ ንኣለይቲ ስንኩላንን ዘኽታማትን ንዝገብሮ ዘሎ ደገፍ ሞጊሰ ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሰንዓፈ ኣቶ ገብርኤል ካሕሳይ ድማ ን30 ኣባላት ሃገራዊ ማሕበር ብድሆውን ገንዘባዊ ሓገዝ ከም ተበርከተ ብምሕባር ዝተገብረ ደገፍ ኣካል ናይቲ ዜጋታት ምስ መነባብሮኦም ብዝሳነ መንገዲ ተጣይሶም ማሕበራዊ ቁጠባዊ ኩነታቶም ከመሓይሹ ዝካየድ ዘሎ ጻዕሪ ምዃኑ ጠቒሱ ተጣየስቲ ንዝተዋህቦም ሓገዝ ብግቡእ ተጠቒሞም መነባብሮኦም ከመሓይሹ ጸዊዑ ስንኩላን ኣለዉ ስንኩላን ከኣዝኣሊ ኣለዉ ዝኽታማት ቆልዑ ኣለውና ከምኡውን ጽጉማት ደቂ ኣንስትዮ ሓገዝ ረኺበን ነብሰን ክኽእላሉ ዝኽእላ ኩነታት ይፍጠር እዩ ኣብነት ኣብዚ ቀረባ ግዜ ሕጂ ነዞም ተጠቕሱ ቀጸላታት 19 ስድራ ቤት ብጥሪት እንስሳ ንነብሰ ወከፎም 10,000 ማለት እዩ 190,000 ሂቦ ከዓ መደብ ምጥያስ ኣካይዱ ማለት እዩ ነብሳ ዝኸኣለት መማይ ሽማግለላ ተጣይስ ኮሚቴላ ብኸምኡቲ መስርሕ ዝካየድ ጽጉማት ስድራ ቤታት ናብረአን ከመሓይሻ መንግስቲ ዝተፈላለየ ሓገዛት ክገብር ምጽንዑን ዘተባብዕ ውጽኢት ከም ተረኽቦን ዝሓበረ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ሰንዓፈ ኣቶ ታደሰ ጣዓመ ብወገኑ ጽጉማት ወገናት ምጥዋር ንመንግስቲ ጥራይ ዝግደፍ ዕማም ስለ ዘይኮነ ሕብረተሰብ ኣበርክትኡ ክዕዝዝ ተላብዩ ኣብ መወዳእታ ኣቶ ታደሰ ኣመሓደርቲ ከባቢ ኣብ ከባቢኦም ብዛዕባ ዝርከቡ ጽጉማት ስድራ ቤታት ደቂቕ መጽናዕቲ ከካይዱን ከቕርቡን ኣተሓሳሲቡ ክቡራት ተዓዘብትና ድሕሪ ዝሓፀር ምስ ሃገሪት ኣህጉራዊ ዜና ሒዘ ክምለሰኩም እየ ንምክትታልኩም ደጊመ ብኽብሪ ዕድም ቻይና ኣብ ልዕሊ እታዊ ምህርቲ ነቢት ኣውስትራልያ ተወሳኺ ቀረጽ ከም ዝወሰነት ሓቢራ እዚ ካብ ጽባሕ 11 ታሕሳስ ተግባራዊ ከም ዝኸውን ዝተገልጸ ታሪፍ ኣስታት 600 ከም ዝበጽሕ ሚኒስትር ንግዲ ቻይና ኣፍሊጡሎም ቻይና ኣብ ዝሓለፈ ቀረባ ሳምንታት እውን ኣብ ልዕሊ እታዊ ምህርቲ ነቢት ኣውስትራልያ ታሪፍ ወሲና ምንባራ ዝጠቕሱ ጸብጻባት ኣውስትራልያ ብትሪ ከም እተቃወመቶ የረድኡ እቲ ስጉምቲ ንንግዳውን ዲፕሎማስያውን ዝምድና ክልቲአን ሃገራት በኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ እምቱ ቻይና ካብ ዝተወሰና ትካላት ኣውስትራልያ ከተእትዎ ንጸንሐት ፍርያት ስጋ ኣብ ዝሓለፈ ወርሒ ግንቦት ከም ዝወንዘፈቶ ይዝከር ኣውስትራልያ መበገሲ ለበዳ ኮሮና ቫይረስ ኣብ ቻይና ክኸውን ከም ዝኽእል ብሃገራት ምዕራብ ንዝቐረበ ስነ ሞጎት ድሕሪ ምድጋፋ ምስ ቻይና ዝጸንሐ ዲፕሎማስያዊ ዝምድና ከም ዝሻሕከረ ኣይርስዓን
ኣብ ጋና ኣብ ዝተኻየደ ፕሬዚደንታዊ ምርጫ ፕሬዚደንት ናና አኮፎ አዶ ዳግማይ ተመሪጹ። ፕሬዚደንት አኮፎ 51.59 ሚእታዊት ድምፂ ብምርካብ ክዕወት እንከሎ መወዳድርቱ ድማ 47 ሚእታዊት ከም ዝረኸበ ኮሚሽን ምርጫ ጋና ትማሊ 9 ታሕሳስ ኣፍሊጡ። ኣብ 2008 ከምኡውን 2012 ኣብ ዝተኻየደ ፕሬዚደንታዊ ምርጫ ተወዳዲሩ ዘይተዓወተ ፕሬዚደንት ናና አኮፎ ኣብ 2016 ኣብ ዝተኻየደ ምርጫ ድሕሪ ምዕዋቱ ግን ነቲ ሃገር ክመርሕ ምጽንሑ ጸብጻባት ይጠቕሱ። ሰራዊት ግብፂ ኣብ ዝቕንያት እዚ ኣብ ከባቢ ዞባ ሲናይ ብዘካየዶ ፍሉይ ስርሒት ብውሕዱ 40 ሽበራውያን ከም ዝቐተለ ኣፍሊጡ። ኣብቲ ስርሒት 10ታት ሽበራውያን ከም ዝማረኸን ኣማይት ዓበይትን ንኣሽቱን ኣፅዋር ካብ ስራሕ ወፃኢ ከም ዝገበረን ሰራዊት ግብፂ ሓቢሩሎም። ሰራዊት ግብፂ ኣብ ዞባ ሲናይ ኣንጻር ሽበራውያን ዘካየዶ ስርሒት ብፍላይ ካብ 2013 ከም ዘሐየሎ ዝሕብሩ ጸብጻባት ብሰንኩ ካብ ክልቲኦም ወገናት ኣስታት 1,000 ከም እተቐትሉ የረድኡ። መንግስቲ ግብፂ ነቶም ሽበራውያን ንምድምሳስ ኣብቲ ከባቢ ህፁፅ ናይ እዋን ሓደጋ ድንጋገ ኣውጁ ከም ዘሎ ይፍለጥ። ቻይና ኣብ መጽናዕቲ ስሕበት ማለት ግራቪቲ ዝነጥፍ 2 ሳተላይታት ሎም 10 ታሕሳስ ብዓወት ከም ዝወንጨፈት ሓቢራ። ብዘይካ ዝተን ሳተላይታት ጸርጊ ፀሓይ ንምክልኻል ኣብ ዘኽእል መጽናዕቲ እውን ክነጥፋ ምዃነን ማእከል ምርምር ጠፈር ቻይና ኣፍሊጡ። ቻይና ናብ ውድድር ጠፈራዊ ምርምር ካብ እትጽንበር ነዘን ናይ ሎሚ ደሚርካ ኣብ መጽናዕቲ ኣከባብን ካልእ መዳያትን ዝነጥፋ ብጠቕላላ 355 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይሕብሩ። ኣብ ዝመጽእ 2 ዓመታት ናይ ገዛእ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ወጢና ከም ዘላዩ ዝግለጽ። መራሒት መንግስቲ ጀርመን አንገላ መርከል ለብዒ ኮሮና ቫይረስ ንምቁፅጻር ምዕዳል ክታበት ንበይኑ ኣኻሊ ስለ ዘይኮነ ድሕሪ በዓላት ልደትን ሓድሽ ዓመትን ተረርቲ እገዳታት ምጽናዕ ግድነታዊ ምዃኑ ሓቢራ። ቻንስለር መርከል ክታበት ኮቪድ-19 ክሳብ መፋረቕ 2021 ንኹሉ ህዝቢ ጀርመን ከም ዘይባጻሕ ክኢላታት ጥዕና ምግላጾም ብምጥቃስ እቲ ለብዒ ዘውርዶ ሰብኣዊ ክሳራታት ንምውጋድ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ጸኒዑ ክቕጽል እያ ጸዊዓ። بمسارات حق منجست جرمن لبع حمام نمكوت صار زوسر سجومتي من محدارات زوباتاتن كبابيتاتن سلزو السنوة تحت متن ملكفتي زتمز قبلن من محدارات كابي نتتصنع زلو تررت سجومتات كالعلو مخاننين زحب برازلوام بازد ما منجست جرمن نتلبع نمكوت صار زكايرو تعري بدهوجت يمولم መንግስት ጀርመን ድሕሪ በዓላት ልደትን ሓድሽ ዓመትን ኣብያተ ምግብን መስተን ዝርከቡ ትካላት ወሃብቲ ኣገልግሎት ሲነማታት ማእከላት ቲያትርን ህዝቢ ብብዝሒ ዝእንገደሉ ካልእ ትካላትን ክዕጾም መስርሕ ምምሃርን ምስትምሃርን ድማ እንተወሓደ ክሳብ 10 ጥሪ 2021 ከቋርጽ እዩ ዝጽውዕ ዘሎም። ኣብ ጀርመን ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 1.2 ሚልዮን ናይ ዝሞቱ ድማ ኣስታት 21,000 በፂሕሎም። ቻይና ኔፓልን ብሳተላይትን ጂፒኤስን ዝተሰነየ ዘመናዊ ቴክኖሎጂ ተጠቂመን ኣብ እምባ ኤቨረስት ብዘካየዶ ቅየሳ እቲ እምባ ካብ ጽፍሒ ባሕሪ 8848.86 ሜትሮ ከም ዝብርኽ ከም ዘረጋገጸ ኣፍሊጠን። በዚ ድማ ኣብ ዓለም ብንውሓቱ ኣብ ቀዳማይ ደረጃ ዝስራዕ እምባ ኤቨረስት ናይ ኣስታት 4 ሜትሮ ብራኸ ወሲኹሎም። ቻይና ኣብ 2005 ብዘካየደቶ መጽናዕቲ ብራኸት እምባ 8844.43 ሜትሮ ምዃኑ ምሕባራ ዝዘከሩ ጸብጻባት ኔፓል ንብራኸት እምባ ክትቅምር እዚ ናይ መጀመርያ ምዃኑ ይግለጽ። ብራኸ እምባ ኤቨረስት በቲ ኣብ ኔፓል ኣብ 2015 ዘጋጠመን ህይወት ኣስታት 9,000 ዝቐዘፈን ምንቅጥቃጥ ምድሪ ወሲኹ ክኸውን ዘሎ ተኽእሎ ልዑል ምዃንዮም ክኢላታት ትሕተ ምድራዊ ምንቅስቓስ ዝገልጹ ዘለዉ። ሓደ ካብ ቀንዲ መስሕብ በጻሕቲ ምዃኑ ዝጥቀስ እምባ ኤቨረስት ብወገን ኔፓልን ቻይናን ኣስታት 5,800 ሰባት ልዕሊ 10,000 ግዜ ክሳብ ጥርዙ ከም ዝደየቡ ይግለጽ። ነቲ እምባ ንምሕኳር ኣብ ዝፈተነሉ ናይ ዝሞቱ ሰባት ቁፅሪ ድማ ክሳብ ሕጂ 311 ከም ዝበጽሐ ጸብጻባት የረድኡ። ንሎም 15 ታሕሳስ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ኣብ ተዛዚሙሎ